ሰላምታና ይብጻሕኩም ዝኸበርኩም ተዓዘብትና፣ ከመይ ተምስዩ? ዜናዊ መሰናድኦና ንፍንወሉ ሰዓት ኣኺሉ። ንሎሚ ሰንበት 1 መጋቢት ሰዓት 9 ምሸት ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃኔ። ፈለማ ቀንዲ ነጥብታቱ። ዙር ሩዋንዳ 2020 ብዓወት ኤርትራዊ ናትናኤል ተስፋጽዮን ተዛዚሙ። ሃገራዊ መልቀቒ ፈተና ካልኣይ ደረጃ ካብ 16 ክሳዕ 21 መጋቢት ክካየድ እዩ። ምምሕዳር ከተማ ባጽዕ ዋዕላ ጽሬት ኣከባቢ ኣካይዱ። ለብዒ ቫይረስ ኮሮና ኣብ ሓያሎ ሃገራት ከቢድ ስግኣት ፈጢሩ። መንግስቲ ሶርያ ብክሊ ኣየር ሰሜን ምዕራብ እታ ሃገር ንዝካየድ በረራታት ኣጊዱ። መንግስቲ ኣፍጋኒስታን ምስ ጉጅለ ጣሊባን ምልውዋጥ እሱራት ከም ዘየካይድ ኣፍሊጡ። ኣባል ሃገራዊት ጋንታ ቅድድም ብሽክለታ ኤርትራ ተቐዳዳማይ ናትናኤል ተስፋጽዮን ጎብለል መበል 12 ውድድር ዙር ሩዋንዳ 2020 ኮይኑ። ብዘይካዚ ተቐዳዳማይ ናትናኤል ብሉጽ መንእሰይ ተቐዳዳማይ ናይቲ ብዓለማዊ ማሕበር ቅድድም ብሽክለታ UCI ናይ 2.1 ደረጃ ዝተዋህቦ ውድድር ብምዃኑ እውን ድርብ ዓወት ኣመዝጊቡ ኣሎ። ኣብዚ ካብ 23 ለካቲት ክሳብ 1 መጋቢት ዝቐጸለን ሸሞንተ መድረኻት ዘጠቓለለን ውድድር ን16 ሃገራውያን ጋንታታትን ኣብ ቅድድም ብሽክለታ ግኑን ስም ዘለወን ክለባትን ዝወከሉ ልዕሊ 70 ተቐዳደምቲ እዮም ተሳቲፎም። ኣብዚ ንሰሙን መመላእታ ዝቐጸለን 889 ኪሎ ሜተር ዝሸፈነን ውድድር ተሳተፈትን ብኣሰልጣኒ ሳምሶን ሰሎሞን እትእለን ሃገራዊት ጋንታ ቅድድም ብሽክለታ ኤርትራ ንተቐዳደምቲ ናትናኤል ተስፋጽዮን፣ ሄኖክ ሙሉብርሃን፣ ዳዊት የማነ፣ ሲራክ ተስፎምን መሓሪ ተወልደን ዝሓቖፈት እያ። ኣባል ሃገራዊት ጋንታ ኤርትራ ተቐዳዳማይ ዳንኤል ተኽለሃይማኖት ኣብ 2010ን መርሃዊ ቅዱስ ድማ ኣብ 2019 ጎባልል ዙር ሩዋንዳ ምንባሮም ይዝከር። በዚ ናይ ሎሚ ዓመት ውጽኢት ተቐዳዳማይ ናትናኤል ተስፋጽዮን ጎብለል ዙር ሩዋንዳ ዝኾነ ሳልሳይ ኣባል ሃገራዊት ጋንታ ኤርትራ እዩ። ሃገራዊ መልቀቒ ፈተና ካልኣይ ደረጃ ማለት ማትሪክ ናይ ዓመት 2020 ካብ 16 ክሳዕ 21 መጋቢት ክካየድ ምዃኑ ማእከል ፈተና ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ሓቢሩ። ብመሰረት ሓበሬታ ኣብ ቤት ትምህርቲ ዋርሳይ ይከኣሎ ሳዋ ስሩዕ ትምህርቶም ዝከታተሉ ተምሃሮ ኣብ ቤት ትምህርቶም፣ ተምሃሮ ኣብያተ ትምህርቲ ስነ ኪነት ዞባታት ኣብ ዝመሃሩሉ ቤት ትምህርቲ፣ ተምሃሮ ኣብያተ ትምህርቲ ስነ ኪነት ኣስመራ ከምኡውን ናይ ምሸታውን ዳግማይ ተፈተንትን ድማ ኣብ ቀጽሪ ኤክስፖ ክፍተኑ እዮም። ንፈተና ዝምልከት ኣገዳሲ ሓበሬታ ኣቐዲሙ ክወሃብ ምዃኑ ዘነጸረ እቲ ማእከል፣ ኣብ ኣስመራ ንዝፍተኑ ተምሃሮ ንዕለት 13 መጋቢት ኣብ ኤክስፖ፣ ኣብ ዞባታት ንዝፍተኑ ድማ ንዕለት 15 መጋቢት ኣብ ዝፍተንሉ ማእከል ክርከቡ ኣተሓሳሲቡ። ብዘይካዚ ተፈተንቲ ተወሳኺ ሓበሬታ ብዛዕባ መምርሒታትን ኣገባባትን ፈተና ምስ ዝደልዩ፣ ካብቲ ዝተመዝገብሉ ቤት ትምህርቲ ወይ መፈተኒ ማእከል ክረኽቡ ከም ዝኽእሉ ወሲኹ ኣረዲኡ። ናይ ካልኣይ ደረጃ ትምህርቶም ንምዝዛምን ኣብ መበል 33 ዙርያ ሃገራዊ ግቡኦም ንምፍጻምን ኣብ ቤት ትምህርቲ ዋርሳይ ይከኣሎ ሳዋ ንዝመሃሩ ዘለዉ ተምሃሮ 12 ክፍሊ ብ15ን 16ን ለካቲት ንምሕደራ ግዜን ኣገባብ ሃገራዊ መልቀቒ ፈተናን ዝምልከት ሓበሬታ ተዋሂቡ ምንባሩ ይዝከር። ምምሕዳር ከተማ ባጽዕ ኣብ ሓለዋ ጽሬት ኣከባብን ተጠቃምነት ዓይኒ ምድሪ ኣብ ዓድታትን ዘተኮረ ዋዕላ ብ26 ለካቲት ኣካይዱ። እቲ ዋዕላ ብሰንኪ ጉድለት ንጽህና ዝስዕቡ ሕማማት ንምጉዳልን ንምክልኻልን ክካየዱ ንዝጸንሑ ንጥፈታት ብምግምጋም፣ ኣብ 2020 ክትግበሩ ተታሒዞም ኣብ ዘለዉ ዕማማት ንምዝታይ ዝዓለመ እዩ። ኣብቲ ኣጋጣሚ ኣብ ኣገዳስነት ጽሬት ኣከባቢ፣ ድሕረ ባይታ ኮም ዝመርሖ ሓባራዊ ጽሬት፣ ከምኡውን ብከላ ማይ ኩዖታትን ገማግም ባሕርን ኣብ ህይወታዊ ብዙሕነት ዘስዕቦ ሃስያ ብዝምልከት ብክኢላታት ጥዕና ሰፊሕ መብርሂ ተዋሂቡ። ኣብ ከተማ ባጽዕ ካብ 2009 ብሰፊሑ ዝተኣታተወ ኮም ዝሰረቱ ሓለዋ ከባብያዊ ጽሬት ኣብ ምርግጋጽ ውሕስነት ጥዕና ሕብረተሰብ ዕዙዝ ኣበርክቶ ክገብር ምጽንሑ ክግለጽ እንከሎ፣ ኣብ 2020 እቲ መደባት ብምሉእነት ንኽትግበር ብዝበለጸ ክስራሕ መዘኻኸሪ ቀሪቡ። ኣመሓዳሪ ምምሕዳር ከተማ ባጽዕ ኣቶ ሃይለ ኣስፍሃ ኣብ ዘስምዖ ቃል፣ ጥዕና ከየውሓስካ ዝሰላሰል መደባት ልምዓትን ዝመጽእ ምዕባለን ስለ ዘየለ፣ ዝተወጠነ መደባት ንምዕዋት ምምሕዳር ከተማ ካብ ቀዳምነታቱ ሰሪዑ ኩሉ ካብኡ ዝሕተት ከማልእ ዘለዎ ቅሩብነት ኣረጋጊጹ። ኣቶ ሃይለ ኣስዒቡ፣ ኣመሓደርቲ ከባቢታትን መራሕቲ ዞናትን ነቲ መደባት ልዑል ኣቓልቦ ሂቦም ዓቕምታቶም ከጎሳጉሱ ኣዘኻኺሩ። ካብ ኣብያተ ሙዚቃ ዝወጽእ ዓቐኑ ዝሓለፈ ድምጺ መግትኢ ክግበረሉ ነበርቲ ከተማ መንደፈራ ሓቲቶም። ከምቲ ናይ ብከላ ማይን ኣየርን ብከላ ድምጺ እውን ሳዕቤናቱ ቀሊል ስለ ዘይኮነ ቆላሕታ ክግበረሉ ዝተማሕጸኑ እቶም ወሃብቲ ርእይቶ፣ ጨንፈር ሕግን ስርዓትን ንኡስ ዞባ መንደፈራ ስርዓት ከትሕዞ ተማሕጺኖም። ሓላፊ ጨንፈር ሕግን ስርዓትን ንኡስ ዞባ መንደፈራ ኣቶ መሓመድ ኸይር ሳልሕ ብዛዕባ እዚ ንኤሪና ኣብ ዝሃቦ ሓበሬታ፣ እቲ ጨንፈር ጎኒ ጎኒ እቲ ጽሬት ንምርግጋጽን ሕጊ ንምኽባርን ዘካየዶ ንጥፈታት ሰላምን ቅሳነትን ህዝቢ ምውሓስ እውን ኣካል ስርሑ ምዃኑ ብምጥቃስ፣ ከምዚ ዓይነት ተርእዮታት ዘጋጠመለን ትካላት ወሃብቲ ኣገልግሎት ብሓፈሻ፣ ኣብያተ ሙዚቃ ድማ ብፍላይ ፈለማ መጠንቀቕታ፣ ምስ ዘይእረማ ድማ መቕጻዕቲ ከም ዝብየነለን ገሊጹ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር በዚ ፈጺምና ኣለና። ንዜናታት ወጻኢ ኢና ክንምለስ፣ ምሳና ጽንሑ። ዜና ወጻኢ። ቁጽሪ ብቫይረስ ኮሮና ዝተለኽፉ ሰባት ካብ ዕለት ናብ ዕለት እናዛየደ ይመጽእ ኣብ ዘለወሉ እዋን፣ ሓያሎ ሃገራት ህዝቢ ብብዝሒ ዝእከበሉ ኣጋጣሚታት ናይ ምኽልካልን ተሪር ናይ መገሻታት ማሕንቆታትን የተግብራ ከም ዘለዋ ይጋዋሕ ኣሎ። እዚ ዝግለጽ ዘሎ ኣብ ኣሜሪካ ናይ ፈለማ በቲ ሕማም ዝሞተ ዜጋ ድሕሪ ምምዝጋቡ እዩ። መንግስቲ ኣሜሪካ ለብዒ ናይቲ ቫይረስ ንምግታእን ንምቁጽጻርን ዘካየዶ ንጥፈታት ንክከታተል ብፕሬዚደንት ትራምፕ ዝተመዘ ምኽትል ፕሬዚደንት ማይክ ፔንስ ኣብ ዝሃቦ ጋዜጣዊ መግለጺ፣ እቲ ኩነታት ዘርዕድ እኳ እንተዘይኮነ፣ ቁጽሪ በቲ ሕማም ዝተለኽፉ ሰባት ግን እናዛየደ ክመጽእ ምዃኑ ሓቢሩ። ከም ኣካል ስጉምታት ምምካት ናይቲ ቫይረስ ድማ፣ ኣብ ልዕሊ ካብ ደቡብ ኮርያን ኢጣልያን ዝመጹ ገያሾ ዝግበር ናይ ውሸባን ምክትታልን ስርሓት ክሕይል ምዃኑ ብምንጻር፣ ዜጋታት ተርእዮ እቲ ቫይረስ ኣብ ዝተመዝገበሉ ከባቢታት ናይተን ሃገራት ንኸይገሹ ጸኒዑ ዝጸንሐ መጠንቀቕታ ከም ዝተረረ ኣፍሊጡ። በዚ ምኽንያት መገድታት ኣየር ኣሜሪካ ናብ ከተማ ሚላን ዘካይድኦ ዝነበራ በረራታት ከም ዝሰረዝኦ ኣፍሊጠን ኣለዋ። ኣብ ዝሓለፈ 24 ሰዓታት 16 ሓድሽ መልከፍቲ ቫይረስ ኮሮና ከም ዝተመዝገበ እትገልጽ ፈረንሳ ብወገና፣ ልዕሊ 5000 ህዝቢ ኣብ ሓደ ቦታ ክእከብ ዝኽልክል ግዝያዊ መምርሒ ኣውጺኣ ኣላ። ስዊዘርላንድ ብወገና፣ ልዕሊ 1000 ሰባት ክእከቡ ዝኽእሉሉ ዝኾነ ዓይነት መደብ ኣጊዳ ከም ዘላ ተፈሊጡ ኣሎ። ልዕሊ 1100 ኣብ ውሸባ ዝኣተዉን ኣስታት 30 ድማ ከም ዝሞቱን ኣብ ዝተመዝገበላ ኢጣልያ ድማ፣ ኣብያተ ትምህርትን ዩኒቨርሲታትን ንኻልኣይ ሰሙኑ ክዕጾ ትእዛዝ ተመሓላሊፉ ኣሎ። ለብዒ ቫይረስ ኮሮና ዝፈጠሮ ስግኣት ኣብ ልዕሊ ቁጠባ ኢጣልያ ብቐሊል ዘይግመት ሃስያ ኣውሪዱ ምህላው ድማ ይሕበር። መንግስቲ ሶርያ ብክሊ ኣየር ሰሜናዊ ምዕራብ እታ ሃገር ዝካየድ ዝኾነ ዓይነት በረራታት ከም ዝኣገደ ብ29 ለካቲት ኣብ ዘውጽኦ መግለጺ ኣፍሊጡ። በቲ ዝተጠቕሰ ክሊ ኣየር ኣብ ልዕሊ ዝንቀሳቐሳ ነፈርቲ ይኹና ሰብ ኣልቦ ነፈርቲ ስጉምቲ ክወስድ ምዃኑ እዩ ሰራዊት መንግስቲ ሶርያ ኣጠንቂቑ ዘሎ። እዚ መጠንቀቕታ እዚ ብቐንዱ ናብታ ኣብ ልዕሊ ሰራዊት መንግስቲ ሶርያ ናይ ኣየርን ከቢድ ብረትን መጥቃዕቲ ከተካይድ ምዃና ብተደጋጋሚ ክትገልጽ ዝጸንሐት ቱርኪ ዝቐንዐ ምዃኑ እዮም ምስቲ ከባቢ ቅርበት ዘለዎም ተንተንቲ ዝሕብሩ። ኣብ ጎኒ መንግስቲ ሶርያ ተሰሊፋ ዘላ ሩስያ ብወገና ኣብ ልዕሊ ወተሃደራዊ መዓስከራታት ዝካየድ በረራታት ሰብ ኣልቦ ነፈርቲ ዛይዱ ከም ዘሎን ሓያሎ ወቒዓ ከም ዘወደቐትን ክትገልጽ እንከላ፣ ኣብ ልዕሊ ዕላማታት ሰራዊት ሶርያ ድማ ብሰብ ኣልቦ ነፈርቲ ተኸታታሊ መጥቃዕታት ከም ዝተኻየደ እያ እትሕብር። ሚኒስትሪ ምክልኻል ሩስያ ብዛዕባ እቲ ሰራዊት ሶርያ ኣብ ዞባ ኢድሊብ ዘካየዶን ህይወት 34 ኣባላት ሰራዊት ቱርኪ ዝቐዘፈን መጥቃዕቲ ኣብ ዘውጽኦ መግለጺ፣ ሰራዊት ሶርያ ካብቶም ብቱርኪ ዝድገፉ ተቓወምቲ ሓይልታት ድሕሪ ዝተፈጸመሉ መጥቃዕቲ ዝገበሮ ናይ መልሰ ግብሪ ስጉምቲ ከም ዝኾነ ብምሕባር፣ እቲ ዘጋጠመ ቅትለት ኣባላት ሰራዊት ቱርኪ ግጉይ ፖሊሲ ቱርኪ ዘስዓቦ ምዃኑ ኣነጺሩ። እዚ ሰራዊት ሶርያ ኣውጺእዎ ዘሎ ናይ በረራታት እገዳ ነቲ ተፈጢሩ ዘሎ ውጡር ወተሃደራዊ ኩነታት ከየዕርጎ ዘስግእ ምዃኑ እዮም ምስቲ ከባቢ ቅርበት ዘለዎም ተንተንቲ ዝሕብሩ። ፕሬዚደንት ኣፍጋኒስታን ኣሽረፍ ቃኒ ነቲ ብ29 ለካቲት ኣብ መንጎ ኣሜሪካን ጉጅለ ጣሊባንን ኣብ ዝተኸተመ ናይ መወዳእታ ስምምዕ ሰላም ንዝሰፈረ መንግስቲ ኣፍጋኒስታንን ጉጅለ ጣሊባንን ናይ እሱራት ምልውዋጥ ከካይዱ ዝብል ቅድመ ኩነት ከም ዘይቅበሎ ኣፍሊጡ። በዚ ድማ ነቲ ንልዕሊ 18 ዓመታት ዝቐጸለን ህይወት ዓሰርተታት ኣሽሓት ኣፍጋናውያን ዝቐዘፈን ግጭት ኣፍጋኒስታን መኸተምታ ክገብር ልዑል ትጽቢት ተነቢሩሉ ዘሎ ስምምዕ ሰላም ሰዓታት ኣብ ዘይመልእ ግዜ ዕንቅፋት ኣጋጢሞ ይርከብ። ፕሬዚደንት ኣሽረፍ ቃኒ ብ1 መጋቢት ኣብ ዝሃቦ ጋዜጣዊ መግለጺ ከም ቅድመ ኩነት ናይቲ ኣብ መንጎ መንግስትን ጣሊባንን ክበጋገስ ዝድለ ዝርርብ ሰላም መንግስቲ ኣፍጋኒስታን 5,000 ኣብ ትሕቲ ቀይዲ ዝርከቡ ኣባላት ጣሊባን ናጻ ከም ዘይለቅቕ ብምንጻር ምምሕዳር ፕሬዚደንት ትራምፕ ኣብ ዘተ ሰላም ኣፍጋኒስታን ካብ መንጎኛ ሓሊፉ ዝጻወቶ ተራ ከም ዘይብሉ ኣፍሊጡ። እቲ ኣብ ከተማ ኣዶውሓ ቀጠር ዝተኸተመ ስምምዕ ከም ኣካል ስጉምታት ምንዳቕ ምትእምማን ዝመጽእ 10 መጋቢት ኣብ መንጎ መንግስቲ ኣፍጋኒስታንን ጣሊባንን ምልውዋጥ እሱራት ከካይዱ ዝብል ነጥቢ ይርከቦ። እንተኾነ ግን ኣፈኛ ጣሊባን ኣብ ዝሃቦ መግለጺ ኣብቲ ስምምዕ ዝኸተመ ወኪሎም ሙላ ዓብዱልቃኒ ኣብቲ ስነ ስርዓት ምስ ዝተሳተፉ መራሕትን ወከልትን መንግስታትን ሃገራትን ርክባት ከም ዘካየደ ብምሕባር ነቲ ዝተበጽሐ ስምምዕ ዘለዎ ደገፍ ከም ዝገለጸሉ ኣረዲኡ። በዚ ዝተኸተመ ስምምዕ መሰረት ኣሜሪካን ብኣኣ ዝምራሕ ኪዳን ሰሜን ኣትላንቲክ ኔቶን ኣብ ውሽጢ 14 ኣዋርሕ ኣብ ኣፍጋኒስታን ኣዋፊርዎም ዘለዉ ልዕሊ 30,000 ሰራዊት ብምሉኡ ከውፅኡ፣ ጸጥታዊ ውሕስነት ኣፍጋኒስታን ንምርግጋጽ ምእንቲ ክከኣል ድማ ጣሊባን ንነብሱ ካብ ኣልቃዒዳን ዳዕሽን ኣግሊሉ ዘካየዶ መጥቃዕታት ደው ከብል እዩ። ፕሬዚደንት ትራምፕ ብወገኑ ብ29 ለካቲት ኣብ ዝሃቦ መግለጺ ነቲ ስምምዕ ንዝዕንቅፉ መግለጺታት ብምንጻግ ኣብ ቀረባ መጻኢ ምስ ላዕለዎት ሰብ መዚ መንግስቲ ኣፍጋኒስታን ርክብ ከካይድ ምዃኑ ኣሚቱ ኣሎ። ፕሬዚደንት ትራምፕ ብተወሳኺ እቲ ስምምዕ ንግጭት ኣፍጋኒስታን ሰላማዊ መኸተምታ ብምግባር ሰራዊት ኣሜሪካ ናብ ሃገሩ ንኽምለስ ዘኽእል ባብ ዘርሑ ምዃኑ ብምጥቃስ ኣፍጋናውያን ንሃገሮም ናብ ብሩህ መጻኢ ንምምእዛን ነቲ ተፈጢሩ ዘሎ ናይ ሰላም ሃዋሁ ሓንጎፋ ኢሎም ክቕበልዎ ጸዊዑ። ዝኸበርኩም ተኸታተልትና፣ ንሎሚ ምሸት ዝተዳለወ ናይ ትግርኛ ዜና በዚ ተፈጺሙ ኣሎ። ምስ ዝተረፉ መደባት ኤሪ ቲቪ ክንገድፈኩም። ብወገንና ብሩኽ መዓልቲ።